ሰባት ናብ ዝፈትውዎ ሰብ ደብዳቤ ጽሒፎም ንኽልእኹ ከም ትሕግዝ ቃል ትኣትየሎም። እቲ ሓቂ ግን ዋላ ሓንቲ ደብዳቤ ሰዲዳ ኣይትፈልጥን። ሃንደበት ግን ኣብ ቀረባ ግዜ ወለዱ ዝሞትዎ ቆልዓ መጺኡ ህይወታ ምሉእ ንምሉእ ይቕይሮ። ናይ ስርቅን ናይ ተንኮልን ሽወዳን ኮይኑ ዝጀመረ ስራሓ ዝሕጎስሉ፣ ዝሓዝኑሉን ልቦም ዝስበረሉን ታሪኽ ክልተ ዘይፋለጡ ሰባት ይቕየር። ብዘይካ በዓልቲ ንባዕልቶም እውን ዝዝክሮም ኮነ ዝእልሾም ዋላ ሓደ ሰብ ኣይነበሮምን። ኢድ ንኢድ ተተሓሒዞም እውን ኣብ ጎደናታት ብራዚል ብሓደ ምንባር ይጅምሩ። መጠረሽኦም ከመይ ዝኾን ይመስለኩም? ኣብ ብራዚል ኣብ ሓንቲ ንእሽተይ ከተማ ኣብ ሓደ ባቡር ጣብያ ትሰርሕ ዶራ እትበሃል ዓባይ ሰበይቲ ኣላ። ኣብ ማእከል መንገዲ ንእሽተይ ድኳን ትኸፍት እሞ ምጽሓፍ ኮነ ምንባብ ንዘይክእሉ ሰባት ናብ ቤተሰቦም ደብዳቤ ንኽጽሕፉ ትሕግዞም። ግን ዶራ ትጽሕፈሎም ጥራይ ዘይኮነት ንኽትሰደሎም እውን እያ ቅርሺ ተኽፍሎም ነይራ። እቲ ሓቂ ግን ገዛኣ ምስ ተመለሰት ምስ ዓርካ ኮይና እናኸፈተት እያ እቶም ደብዳቤታት ባዕላ ኣንቢባ ትድርብዮም። ካብ ዝጸሓፈቶም ኣሽሓት ደብዳቤታት እውን ዋላ ሓንቲ ሰዲዳ ኣይትፈልጥን። መስሓቕቲ ወይ ሰሓብቲ ደብዳቤታት ዝበለቶም ኣብ ተስሓቢ እያ ተቕምጦም። ደስ ዘይበልዋ እንተኾይኖም ግን ኣብ ቅድሚ ዓርካ እያ ትቐዶም። ድኳና ካብ ትኸፍት ዓመታት እያ ኣቑጺራ። ኣሽሓት ደብዳቤታት ዋላ ትጽሓፍ ክሳብ ሕጂ ግን ዝለኣኸታ ዋላ ሓንቲ ደብዳቤ የብላን። ሰባት ተመሊሶም ንምንታይ እዮም ደብዳቤና ዘይበጽሕ ኢሎም ክሓትዋ እንከለዉ ናይ ብራዚል ፖስታ ኦፊስ ችግር ከም ዝኾነ እያ ትነግሮም። እዚ ስራሕ እዚ ንዶራ ምንም ቅርሺ ስለ ዘይተውጸሉ ብጣዕሚ ጽቡቕ ቢዝነስ እዩ ነይሩ። ሓደ መዓልቲ ግን ጆስ ዝተባህለ ቆልዓ ምስ ኣዲኡ ይመጽእ እሞ እቲ ዝሓለፈ መዓልቲ ዘጽሓፍዎ ደብዳቤ ተሰዲዱ ተኾይኑ ይሓትዋ። ዶራ እቲ ደብዳቤ ከም ዘይሰደደቶን ስራሕ በዚሕዋ ስለ ዝነበረ ኣብቲ ዝቕጽል መዓልቲ ከም ትሰዶን ትነግሮም። ኣዲኡ ንዶራ እውን እቲ ደብዳቤ ብደንቢ ጌርና ክንጽሕፎ ክንመልሶ ንኽእል ዶ ኢሎም ይሓትዋ። ምኽንያቱ ጆሲ ነቦኡ ብጣዕሚ ናፊቑ ስለ ዝነበረ ተወሰኽቲ ቃላት ከእትየሎም ደልዩ ነይሩ። ነቦኦም ኣብቲ ዝቕጽል ወርሒ መጺኡ ንኽሪኦም ምስ ጸሓፍሉ እቲ ደብዳቤ ሓዲጎምላ ናብ ገዝኦም እናተመለሱ ይጸንሑ። ግን ብዙሕ ከይረሓቑ ጽርግያ ክሸግሩ ሓደጋ መኪና የጋጥም እሞ ኣዲኡ ንጆሲ ትመውት። ኣብቲ መዓልቲ ንሱ እውን ጆሲ ዝንከባኸቦ ወይ ዝፈልጦ ካሊእ ሰብ ስለ ዘይነበሮ ወለዲ ዘይብሉ ናይ ጎደና ተመሓዳሪ ይኸውን። ኣብቲ ናይ ባቡር ጣብያ መጸበዪ እናበኸየ ኮፍ ዘይምባል እውን ካሊእ ክገብር ኣይከኣለን። ኣብቲ ዝቕጽል መዓልቲ ጆሲ ንዶራ ይረኽባ እሞ ነቦኡ ደብዳቤ ንኽትጽሕፈሉ ይሓታ። ብዛዕባ እቲ ዘጋጠመ ሓደጋን ቀልጢፉ ናብቲ ዓዲ ንኽመጾን ክነግሮ ከም ዝደሊ የፍልጣ። ዶራ ግን ጆሲ ቅርሺ ዝበሃል ከም ዘይብሉ ስለ ዝፈለጠት ክትሕግዞ ኣይደለየትን። ጆሲ እውን እናበኸየ እታ ዝሓለፈ መዓልቲ ምስ ኣዲኡ ኮይና ዝሃባ ደብዳቤ ዘይክትምልሰሉ ካሊእ ኣይበላን። ግን ዶራ ኣብቲ ሰዓት ብጣዕሚ ጨካን ሰብ ስለ ዝነበረት እታ ደብዳቤ ኣብ ገዛ ኣቕሚጣታ እንከላ ከም ዝሰደደታን ክትቦ ከም ዘይትኽእልን ነጊራ ካብቲ ቦታ ንኽትስእ ትነግሮ። ዶራ ስራሓ ምስ ወደአት ገዛኣ ክትምለስ ናብ ባቡር ትስቀል። ኣብቲ ውሽጢ ኮይና እውን ጆሲ ብንደት እናጠመታ ብደገ ደው ኢሉ ትሪኦ። ናይ ኣዲኡ ደብዳቤ ምስ ዶራ ከም ዘላ ዝፈልጥ ስለ ዝነበረ እውን ንዓኣ ከርክባ እናጎየ ይጸንሕ። ግን እታ ባቡር ሓዲጋቶ ትኸይድ። ጆሲ ኣብታ ከተማ ሓድሽ ስለ ዝነበረ ምስ ኣዲኡ ኣበይ ከም ዝነብር ነበረ ኣይዝክርን። ኣብ ጎደና ድማ እዩ ዝድቅስ። ኣብቲ ዝቕጽል መዓልቲ ዶራ ስራሓ ክትሰርሕ ናብቲ ባቡር ጣብያ ክትመጽእ እንከላ ጆሲ ኣብ ጽርግያ ደቂሱ ትሪኦ። ዝሓዘነትሉ እያ ትመስል ንእሽተይ ባኒ ትህቦ እሞ ጆሲ ግን ብጣዕሚ ጸሊእዋ ስለ ዝነበረ ክቕበላ ከም ዘይደሊ ይነግራ። ዶራ ዓቕላ ወዲኣ ተሲኣ ሓዲጋቶ ትኸይድ እሞ ብዘይተፈለጠ ሰብኣይ ቁሩብተይ ምስ ኣውግዐት ግን ጸባያ ቀይራ ንእሽተይ ተመዓራርያ ትምለሶ። ጆሲ እውን ብጣዕሚ ጠምይዎ ስለ ዝነበረ ንነዊሕ ግዜ ዓንቂጹ ክጸንሕ ኣይደለየን። ፍቓደኛ ኮይኑ እውን ምስ ዶራ ንገዛኣ ይኸይድ። ገዛ ምስ በጽሑ ዓርካ ንዶራ ንጆሲ ምስ ረኣየቶ ብጣዕሚ ትፈትዮ። እቲ ምሸት ንሱ ድራር እናበልዑ ብጣዕሚ ይቀራረቡ እሞ ጆሲ ንኹሉ ዝገበረትሉ ነገር ንዶራ የመስግና። ጸኒሑ ግን ኣብቲ ገዛ እናተንቀሳቐሰ እንከሎ ደብዳቤታት ዝመልአ ተስሓቢ ይረክብ እሞ ኣብ ውሽጢ ናቱን ናይ ኣዲኡን ደብዳቤ ይጸንሖ። ዶራ እቲ ደብዳቤታት ኣብኡ ኣኪባ ብሓደ ግዜ ከም ትሰዶ ምስ ነገረቶ ንኽትሰደን ቃል ንኽትኣቲ ይገብራ። ዶራ ግን ቃል ክትኣትየሉ እንከላ ሱቕ ክተብሎ ዝደለየት ጥራሕ እዩ ዝመስል። ኣብቲ ዝቕጽል ንግሆ ዶራ ንጆሲ ሒዛቶ ብንግኡ ትወጽእ እሞ ኣብቲ ባቡር ጣብያ ንተዛርቦ ነበረት ሰብኣይ እናሰዓበት ናብ ሓደ ናይ ሃፋትም ገዛ ትኣቲ። ጆሲ ኣብቲ ውሽጢ ገዛ ኣትዩ ከምኡ ዝበሉ ቆልዑት ምስ ረኣየ ዶራ ትሸጦ ከም ዘላ ብደንቢ ገይሩ ይርድኦ እሞ ምብካይ ይጅምር። ዶራ 1000 ዶላር ምስ ተኸፈላ በቲ ቅርሺ ዓጊባ ተገምጢላ ከይረኣየቶ ቀልጢፋ ትወጽእ። ናይ ዶራ እትፈትዮ ዓርኪ ኣብ ገዛ መጽያ ሓድሽ ቴሌቪዥን ከም ዘሎ ምስ ረኣየት ካበይ ከም ዘምጸቶ ትሓታ። ዶራ እውን ንጆሲ ሸይጣ እታ ቴሌቪዥን ከም ዝገዝአት ምስ ነገረታ ብጣዕሚ ትሓዝን። ንምንታይ ከምኡ ከም ዝገበረት ክትሓታ እንከላ ግን ዶሪ ሱቕ ንኽትብለላ ጥራይ ሕጂ ጆሲ ምስ ሃፋትም ስድራ እዩ ዝነብር ኣሎ ምንም ኣይክኸውንን ኢላ ሱቕ ተብላ። ዓርካ ግን በታ ሓሳብ ንሱ ኣይተስማዕምዐትን። ንዶራ ኩርያህላ እውን ተባኢሳታ ካብቲ ገዛ ትወጽእ። እቲ ምሸት ንሱ ዶራ ንጆሲ ምሻጣ ጌጋ ምንባሩ ስለ ዝተረድኣ ክትድቅስ ኣይከኣለትን። እናተገላበጠት እውን ትሓድር። ኣብቲ ዝቕጽል መዓልቲ ካብቲ ተስሓቢ ኣብቲ ደብዳቤ ዝነበረ ብዙሕ ናይ ቆልዑት ፎቶት ሒዛ ናብቲ ናይ ሃፋትም ገዛ ትኸይድ እሞ ካልኦት ክተምጽኦም ትኽእል ቆልዑት ከም ዘለዋ ትነግሮም። እታ ሰበይቲ ንሰብኣየይ ክሓቶ ኢላ ንውሽጢ ክትኣቲ እንከላ ዶራ እንከይረኣየታ ንውሽጢ ትኣቲ እሞ ቀልጢፋ ንጆሲ ሒዛቶ ትወጽእ። ግን ኣብ ኣፍ ደገ ምስ በጽሑ እታ ሰበይቲ ትሪኦም እሞ ንጆሲ ክትሕዞ ትሙክር። ንዝተወሰነ ደቓይቕ ኣብቲ ማዕጾ ምስ ተባእሱ ዶራ ንጆሲ ሒዛቶ ካብቲ ገዛ ተምልጥ። ዶራን ጆስን ንኸምልጡ ታክሲ እናተጸበዩ እንከለዉ እታ ሰበይቲ ብመስኮት ገዛኣ ኮይና ብተደጋጋሚ ትጻረፎም። ዶራ ሓገዝ ንኽትሓትት ናብ ዓርካ ትድውል እሞ እታ ዓርካ ግን ብደንቢ ኣይትዛረባን ነይራ። እቶም 1000 ቅርሺ ዝኸፈልዋ ሰባት ንገዛኣ ከም ዝመጹ ግልጺ ይኾነላ። ድሕሪ እዚ ዶራ ትምለሰሉ ገዛ እውን ስለ ዘይነበራ ንጆሲ ናብ ኣቦኡ ባዕላ ንኽትወስዶ ክልተ ናይ ባስ ትኬት ትገዝእ። ጆሲ ግን ቅድሚ ሕጂ ሸይጣቶ ምስ ከደት ከመይ ገይሩ ከም ዝኣምና ኣይፈልጥን። ሕጂ እውን ሕማቕ ሰብ ኮይና ስለ ትስምዖ ነበረት ፈጺሙ ኣይኣመናን። ናይ ኣዲኡ ደብዳቤ ተቐቢሉ ናብቲ ትኬት ዝቑረጸሉ ቦታ በይኑ ይኸይድ። ኣብኡ ኮፍ ኢላ ናብቲ ባስ እናተሰቐለት ትሪኦ እሞ ብጣዕሚ ትጭነቕ። ንኽትጓዓዝ ምንቅስቓስ ምስ ጀመረት እውን ክተብጽሖ ስለ ዝደለየት እናጎየየት ናብታ ባስ ትስቀል እሞ ሓንቲ ቃል ከይተዛረበት ኣብ ጎኑ ኮፍ ትብል። ሙሉእ ለይቲ ትጉዕዝ ሓዲሮም ንግሆ ምስ ኮነ ኣብ ሓደ መናሃርያ ይበጽሑ። ጆሲ ካብ መኪና ወሪዱ ናብ ሓደ ድኳን ይኣቱ እሞ ኣቦኡ ሕማቕ ኮይኑ ክሪኦ ስለ ዘይደለየ ሓድሽ ክዳውንቲ ክገዝእ ይሓስብ። ቁሩብተይ ጋእ ሰጋእ ምስ በለት ዶራ ንኽልቲኦም ክዳን ትገዝእ እሞ ሓድሽ ክዳውንቲ ይቕይሩ። ጉዕዞኦም ክቕጽሉ ናብታ ኣውቶቡስ ምስ ተሰቐሉ ጆሲ ንዶራ ክኣምና ይጅምር እሞ ብዛዕባ ኣቦኡ ይዛረባ። ኣቦይ ብጣዕሚ ጎበዝ፣ ዝደለኻዮ ዝሰርሕ ናይ ዕንጨይቲ ሰራሕተኛ እዩ። ብጣዕሚ ድማ እየ ዝፈትዮ ኢሉ ንዶራ ይነግራ። ዶራ ግን ብጣዕሚ ሕማቕን መስተ ዘብዝሕ ሰከራምን ሰብኣይ እዩ ማለት እዩ እምበር ምኣለሸካ ነይሩ። ኣቦይ ልክዕ ከምኡ እዩ ነይሩ ኢላ ንጆሲ ትነግሮ። ቆልዓ እንከለኹ ኣደይ ምስ ሞተት ኣቦይ ክንድኡ ይንከባኸበኒ ስለ ዝነበረ ገዛ ኮይኑ ኣይተሰምዐንን። ሓዲገዮ እውን ጠፊኤ። ከምኡ ስለ ዝኾንኩ እውን እየ ፈጺመ ሰባት ዘይቀርብ። ስምዒታዊ እውን ብቐሊሉ ዘይከውን ኢላ ንጆሲ ተረድኦ። ብቲ መስኮት ዝሪኦ ነበረ መሬት እናለምዐ ይኸይድ። ጆሲ እውን ንዶራ ዝነብሮ ኣረኣእያ እናተቐየረ። እናተጓዓዙ መሬት ይጽልምት እሞ ኩላቶም ኣብ መኪንኦም ይድቅሱ። ግን ዶራ ናይ ጆሲ ድምጺ ሃንደበት ተሲእዋ ካብ ድቃሳ ትነቅሕ። ለካ ጆሲ ዶራ ደቂሳ እንከላ ካብ ቦርሳኣ ኣልኮላዊ መስተ ሰትዩ ሰኺሩ። ኣብቲ ባስ ደቂሶም ንዝነበሩ ኩላቶም ሰባት እውን እናተዛረበ የተስኦም። የማርሩ ስለ ዝነበሩ እውን ዶራ ቀስ ኢላ ከይዳ ተምጽኦ። እቲ ንግሆ ንሱ ኣብ ካሊእ መናሃርያ ይበጽሑ እሞ ዶራ ጆሲ ደቂሱ እንከሎ እታ ዕድል ንኽጥቀመላ ናብ ቦርስኡ ቁሩብተይ ቅርሺ ተእትየሉ። ግን ኣዲኡ ንጆሲ ነቦኡ ንኹሉ ዝገበራ ነገር ይቕረ ክትብሎ የብላን ኢላ እታ ደብዳቤ ሒዛታ ትኸይድ። ነቲ ሹፈር እውን ዝተወሰነ ቅርሺ ከፊላ ነቲ ቆልዓ ንገዝኡ ክሳብ ዝበጽሕ ተኸታተሎ ትብሎ። ናብቲ መናሃርያ ከይዳ ንገዛኣ መምለሲ ትኬት ትቖርጽ እሞ እታ መኪና ክሳብ ትመጽኣ ኣብ ሓደ ባር ኮፍ ኢላ እናተጸበየት ትጸንሕ። ኣብኡ ኮፍ ኢላ እውን ጆሲ ንገዝኡ እትወስዶ መኪና ጉዕዞ እናጀመረት ትሪኣ እሞ ብጣዕሚ ትሕጎስ። ግን ንጸጋም ግምጥል ትብል ኢላ ጆሲ ኣብታ መኪና ኣይኮነን እኒኤ፣ ኣብ ጎና እዩ ኮፍ ኢሉ። ዶራ ቅርብ ኢላ ናብ ጆሲ ኮፍ ትብል እሞ ካብታ መኪና ከይትወርድ እንዶ ኣይበልኩኻን ትብሎ። ጆሲ ግን ሓንቲ ቃል ከይመለሰ ምብካይ ይጅምር። እቲ ካብኡ ዝገደደ ነገር ግን ጆሲ ካብቲ መኪና ክወርድ እንከሎ ቦርስኡ ኣይተማልኣን። ዶራ ኣብ ቦርስኡ ኣቕሚጣትሉ ነበረ ቅርሺ እውን ብኡ ገይሩ ጠፊእዎም። ክልቲኦም ዝተረፎም ቅርሺ ስለ ዘይነበረ እውን ካልኦት ሰባት እናበልዑ ከብዶም እንትመልኡ ዘይምጥማት ካሊእ መማረፂ ኣይነበሮምን። ኣብ ጎኖም ኮፍ ኢሉ ነበረ ጥዑይ ሰብኣይ ከም ዝጠመዮም ይርኢ እሞ ካብቲ ዝበልዖ ነበረ ይሓውሶም። እቲ ሰብኣይ እንከይደንጎየ ይፋለጦም እሞ ሽሙ ፔድሮ ከም ዝበሃል ይነግሮም። ጸባዩ ጽቡቕ ስለ ዝነበረ እውን እንከይደንጎዩ ጽቡቕ ወግዒ ምውጋዕ ይጅምሩ። ጸኒሑ ብቲ ንሶም ክኸድዎ ዝደልዩ ኣንፈት ከም ዝጓዓዙሎም ምስ ነገሮም ምስኡ ናብ መኪንኡ ተሰቒሎም ይኸዱ። እናተጓዓዙ እንከለዉ ጆሲ ንፔድሮ መኣዝ መኣዝ ኢኻ ገዛኻ ትኸይድ ኢሉ ይሓቶ እሞ ዶራ ከምኡ ኢልካ ኣይሕተትን ኢላ ሱቕ ንኽብል ትነግሮ። ብዙሕ ከይጸንሑ ኣብ ሓደ ናይ ነዳዲ ጣብያ ይበጽሑ እሞ ፔድሮ እቶም ተጻዒኖም ነበሩ ንብረት ንኸራግፍ ጆሲ ይሕግዞ። ኣብቲ ውሽጢ ድኳን ካልኦት ቆልዑት እናበልዑ ክርኢ እንከለዉ ግን ኣፉ ማይ ይመልኦ እሞ ሕማቕ ሓሳብ ይመጸሉ። ናብ ሓደ ጸግዒ እቲ ድኳን ከይዱ ኣብ ስርኡ ብዙሕ ምግቢ ሰሪቑ ይወጽእ። ዶራ እዚ ምስ ረኣየት ብጣዕሚ ትኹርየሉ፣ ግን ባዕላ ዝሐሸ ኣይገበረትን። ምኽንያቱ ንሳ እውን ናብ ድኳን ኣትያ ከምቲ ንሱ ዝገበሮ ሰሪቓ ክትወጽእ እያ ሞኪራ። ግን ከም ጆሲ ዕድለኛ ኣይነበረትን። እቲ በዓል ድኳን ሒዛ እናወጸት ስለ ዝረኣያ ንኽትከፍል ይነግራ። ሃንደበት ግን ፔድሮ ናብ መንጎ ኣትዩ ካብቲ መከራ የድሕና። ናብ መኪናኣ ምስ ኣተየት እውን ዶራ ካብቲ ዝተረቐቶ ምግቢ ጆሲ እውን ንኽበልዕ ትሓውሶ። ፔድሮ እዚ ኩሉ እናረኣየ ደስ ዋላ ይበሎ ነቲ በዓል ድኳን ኣሕሊፉ ኣይሃባን። ጆሲ ምስ ዓበየ መኪና ሹፈር ክኸውን ከም ዝደሊ እናተዛረበ ምስ ሰምዐቶ ዶራ ጆሲ ምሹፋር ንኽጅምር ንፔድሮ ትሓቶ። ፔድሮ እውን ደስ እናበሎ ኣብ መንጎ እግሩ ኮፍ ኣቢሉ እታ መኪና ከመይ ጌርካ ከም ትሹፈር የርእዮ። ኣዲኡ ካብ ትመውት እውን ጆሲ ንመጀመርያ ግዜ ኣብ ገጹ ፍሽኽታ የርኢ። እቲ ምሸት ንሱ ዶራ ንነዊሕ ግዜ ጨካን ሰብ ድሕሪ ኮይና ምጽናሕ ንፔድሮ ጥዑማት ቃላት ልባ ንኽልስልስ ይገብሮ። ፔድሮ ብጣዕሚ ጽቡቕ ሰብኣይ ዘለኪ ደስ ትብሊ ሰብ ኢኺ። ምስ ተፈላለና እውን ደጊመ ንኽረኽበኪ ብጣዕሚ እየ ክችገር ይብላ እሞ ዶራ እውን ከይተፈላለና ምጽናሕ እውን መማረጺ እዩ ኢላ ንፔድሮ ትምልሰሉ። እቲ ንግሆ ቁርሶም ንኽበልዑ ኣብ ሓደ ሬስቶራንት ይኣትዩ። ዶራ እውን ምስ ፔድሮ በይና ክተውግዕ ስለ ዝደለየት ንጆሲ ደገ ንኽጫወት ትነግሮ። ቀስ ኢላ ንፔድሮ ኢዳ ሰዲዳ ኢዱ ትሕዞ እሞ ምንም ቃል ከይተዛረበ ስቕ ኢሉ ይጥምታ። ጸኒሓ እውን ገጻ ክትሕጸብ ናብ ሽቓቕ ትኣቱ እሞ ሓንቲ ንእሽተይ ወይተር ደድሕሪኣ ትመጽእ። ምስታ ሰበይቲ ዘረባ ከይጀመረት ጆሲ ቅድሚ መዓልታት ቻፕስቲክ ስለ ዘይትገብሪ ኢኺ ምስ ሰባት ጽቡቕ ጸባይ ዘይብልኪ ኢሉ እናተዛረባ ተስታውስ እሞ ቻፕስቲክ ንኽትገብር ነታ ኣብ ጎና ነበረት ጓል ትሓታ። ዶራ ደፊራ ቻፕስቲካ ጌራ ካብቲ ሽቓቕ ወጺኣ ናብ ጠረጴዛ ክትምለስ እንከላ ግን ፔድሮ መኪንኡ ሒዙ ሓዲግዋ እናኸደ ትሪኦ። ዶራ እውን በዚ ተግባሩ እዚ ኣብቲ መስኮት ተደጊፋ ብሓይሊ ከም ትበኪ ይገብራ። እዚ ተመክሮ እውን ንዶራ ዝበለጸ ወዳት ከም ዘይእመኑ ንኽትሓስብ ይገብራ። ኣብ ጎና እውን ብጀካ ጆሲ ካሊእ ዘጽናንዕ ሰብ ኣይነበራን። ድሕሪ ዝተወሰነ ጉዕዞ እውን ኣብ ናይ ጆሲ ናይ ኣቦኡ ገዛ ይበጽሑ። ጆሲ ናብ ውሽጢ እቲ ግቢ ምስ ኣተዩ ኣቦኡ ንኽርኢ ተሃንጥዩ እናጎየየ ይኸይድ። ግን ኣብቲ ገዛ ዝጸንሑ ሰባት ናይ ጆሽዋ ኣቦኡ ቅድሚ ነዊሕ ግዜ ካብኡ ከም ዝኸደ ይነግርዎም። እንታይ ከም ዝገብሩ ጠፊእዎም ኣብ ሓንቲ ጽርግያ ኮፍ ኢሎም እናተጸበዩ ይጸንሑ። ምንም ቅርሺ ስለ ዘይነበሮም ጉዕዞኦም ክቕጽሉ ኮነ ገዝኦም ክምለሱ ኣይክእሉን። ሃንደበት ግን ጆሲ ብቕድሚኡ ብዙሓት ደው ዝበሉ ኣመንቲ እናጸለዩ ይርኢ እሞ ቀሪቡ ከይዱ ንዝተፈላለዩ ሰባት ደብዳቤ ክጽሕፉ ከም ዝኽእሉ ይነግራ። ኣብ መንጎ እቲ ጽርግያ ንእሽተይ ድኳን ምስ ከፈቱ እውን ስርሖም ይጅምሩ። ጆሽዋ ኣብቲ ኣፍ ደገ ጆሽዋ ብቕድሚት ደው ኢሉ ደብዳቤ ክጽሕፉ ዝደልዩ ሰባት እናጸውዐ ብዙሕ ስራሕ ይሰርሕ። እዞም ሰባት ምስ ፈተውቶም ክራኸብሉ ዝኽእሉ መንገዲ ኣይነበሮምን። ዶራ ደብዳቤ ክትጽሕፈሎም እንከላ እውን ብጣዕሚ ይሕጎሱ። እቲ መዓልቲ ተወዲኡ ክመሺ እንከሎ እውን ዶራ ሪኣቶ ዘይትፈልጥ መጠን ቅርሺ ይሰርሑ። ተሓጒሶም እናተጫወቱን እናተዘናግዑን እውን ናብ ሓደ ድኳን ይኸዱ። ጆሲ ንዶራ ከም ውህብቶ ሓንቲ ክዳን ይገዝአላ እሞ ብሓደ ፎቶ ይለዓሉ። ሕዚ ቅርሺ ስለ ዝነበሮም ኣብ ጎደና ምድቃስ ኣየድልዮምን። ናብ ሆቴል ድማ ይኣትዩ። ምስ ኣተዩ ጆሽዋ ከምቲ ዶራ ኩሉ ግዜ ትገብሮ ነበረት እቶም ዝጸሓፎም ፖስታታት ንዳ ጓሓፍ የእትዮም። ሃንደበት ግን ዶራ ንኸይጉሕፎም ትነግሮ። እቶም ደብዳቤታት ዘይቶም ከም ካልኦት ክትሰዶም እያ ትደሊ። እዚ ጉዕዞ እዚ ዝበለጸትን ለዋህን ሰብ ንኽትከውን እናገደዳ ይኸይድ ኣሎ። ምሸት ኣብ ዓራት ብሓደ ደቂሶም ብዛዕባ እቲ መድከሚ ጉዕዞኦም ምውጋዕ ይጅምሩ። ደሓር እውን ዶራ ንጆሽ ደሓን ሕደር ኢላ ግንባሩ ስዒማቶ ይድቅሱ። ኣብቲ ዝቕጽል መዓልቲ ናብ መኪና ተሰቒሎም ጉዕዞኦም ይቕጽሉ። ኣብ መጠረሽኡ እውን ተመሳሰልቲ ገዛታት ዘለውዎም ኣብ ንእሽተይ ሓዳሽ ከተማ ይበጽሑ። ኣብ መንገዲ እውን ዶራ ንጆሲ ኣቦኻ ከመይ ከም ዝነበረ መልክዑ ትዝክር ዶ ኢላ ትሓቶ። ጆሲ እውን ንነዊሕ ግዜ ዋላ ይርኣዮ ገጹ ክርስዖ ከም ዘይክእል ይነግራ። ዶራ እውን ቅጽል ኣቢላ ንዓይ ግን ክትርስዐኒ ኣለካ፣ ፈጺምካ ከይትዝክረኒ ትብሎ። ጆሲ እውን ተጨኒቑን ተገሪሙን ንምንታይ ኢሉ ይሓታ። ከይመለሰሉ ክትከይድ እንከላ ልዕሊ መጠን ይጭነቕ። ምኽንያቱ እዚ ኩሉ ዝገበረሉ ዶራ ክርስዓ ኣይደለየን። ኣቦኡ ንጆሲ ይነብሩሉ ኣለዉ ናብ ዝተባህለ ገዛ ከይዶም እቲ ማዕጾ እንትኹሕኩሑ ዘይፈልጥዎ ሰብ እቲ ማዕጾ ይኸፍቶም። እቲ ኣብኡ ዝጸንሐ ሰብኣይ እውን ኣቦኡ ንጆሲ ብዘይ ኣሰር ከም ዝተሰወረን ሰብ ኣሊሹ ክረኽቦ ከም ዘይከኣለን ይነግሮም። እዚ ምስ ሰምዐ ጆሲ ብሓዘን ርእሱ ኣድኒኑ ቀስ ኢሉ ካብቲ ገዛ ይርሕቕ። ዶራ እውን እናጎየየት ተርክቦ እሞ ኣቦኻ ተዘይሃልዩ ኣነ እኔኹኻ እየ፣ ስድራ ክንከውን ንኽእል ኢና፣ ኣጆኻ ኢላ ተጽናንዖ። ከምዚ ኢሉ እውን ጆሲ ኣቦኡ ረሲዑ ንምንባር ይዳሎ። ንኽረጋግዑ ናብ ሓደ ባቡር ጣብያ ይኸዱ እሞ እታ ንገዝኦም ትመልሶም ባቡር መዓስ ከም ትመጽእ ይሓቱ። ሃንደበት ግን ሓደ ወዲ ናብቲ ቦታ ቀሪቡ ንቦኡ ዝእልሽ ቆልዓ እኒሀ ሰሚዐ፣ ኣበይ እኒሀ እቲ ቆልዓ ኢሉ ይሓትት። ለካ እዚ ወዲ ሓዉ ንጆሽ እዩ፣ ግን ኣዲኦም ዝተፈላለየት ስለ ዝነበረት ኣይፋለጡን። ካሊእ ሓው እውን እኒኦ። እዞም ሰለስተ ኣሕዋት ድሕሪ ነዊሕ ግዜ ይራኸቡ። እዞም ክልተ ዓበይቲ ኣሕዋት ብዛዕባ ጆሲ ይፈልጡ እዮም ነይሮም። ኣቦኦም ሃንደበት ምስ ጠፍአ ግን እዞም ኣሕዋት ዓዲ ቀይሮም እቲ ናይ ጣውላ ስርሖም ጀሚሮም። ከዕርፉ ኮፍ ምስ በሉ እውን እቲ ዓብዪ ሓው ንጆሲ ደብዳቤ የውጽእ እሞ እዚኣ ኣቦና ቅድሚ ምጥፍኡ ዝገደፋ ደብዳቤኣ ኣንብብልና ኢሉ ንዶራ ይህባ። ኣብቲ ደብዳቤ እውን ኣቦኡ ንጆሽ እታ ናይ መጀመርያ ሰበይቱ ምስ ሞተት ምስ ኣዲኡ ንጆሲ ርክብ ጀሚሩ። ግን ኣዲኡ ንጆሲ ምስ ጠነሰት ሓዲጋቶ ንሪዮ ከይዳ ምንባር ትጅምር እሞ ኣቦኣ ንኽእልሻ ይኸይድ። ከምኡ ኢሉ እውን ብዘይ ኣሰር ጠፊኡ ይተርፍ። ሕጂ እውን ጠፊኡ ዝበሃለሉ ኣቦኡ ንጆሲ ኣብ ሪዮ ንዕኡን ነዲኡን ይእልሽ ከም ዘሎ ኣብቲ ደብዳቤ ተንብበሎም። ድሕሪ ግዜ እውን ከም ዝምለስን ብሓደ ከም ስድራ ኮይኖም ኣብኡ ከም ዝነብሩን መሊኣ ኣብቲ ደብዳቤ ከም ዘሎ ትነግሮም። ዶራ እቲ ተንብቦ ነበረት ደብዳቤ ብሓቂ ዝተጻሕፈ ድዩ ንኦም ክተሐጉስ ኢላ ዝፈጠረቶ ቃላት ማንም ሰብ ኣይፈልጥን። ጥራይ እቶም ሰለስተ ኣሕዋት እሱ ብምስማዖም ብጣዕሚ ይሕጎሱ። እቲ ምዕባይ ኩላቶምን ሃንደበት ምብካይ ይጅምር። እቲ ምሸት ንሱ ዶራ ጆሲ ዝገዝአላ ክዳን ትገብር እሞ ቻፕስቲክ ተጌርኪ ብጣዕሚ ኢኺ ጽብቕቲ እናበላ ኣስታዊሳ ቻፕስቲክ እውን ትገብር። ድሓር ናይ ኣቦኡን ኣዲኡን ንጆሲ ደብዳቤ ፍሉይ ትርጉም ዝሃባ እየን ዝመስላ ኣብ ፍልይ ዝበለ ቦታ ተቕምጠን። ድሓር እውን ሰብ ከይሰምዓ ቀስ ኢላ ብንግሆኡ ካብቲ ገዛ ትወጽእ። እዚ ናይ ጆሲ እምበር ናታ ገዛ ኣይኮነን። ስለ ዘብጽሐቶ እውን ስራሓ ወዲኣ ስለ ዝኾነት ንገዛኣ ክትምለስ ትኽእል እያ። ኣብታ ሰዓት ንሳ ጆሲ ናብ ልቡ ዝቆርበሶ ደጊሙ ከም ዝፍለየሉ ኮይኑ ስለ ዝተሰምዖ ካብ ድቃሱ ይነቅሕ። ኣብቲ ገዛ እናተንቀሳቐሰ ንዶራ ክእልሻ እንከሎ ግን ኣብ ኩሉ ክረኽባ ኣይከኣለን። ካብቲ ገዛ ክዳን ኮነ ጫማ ከይገበረ ይወጽእ እሞ ናብቲ ባቡር ጣብያ እናጎየየ ይኸይድ። ጆሲ ብዝነበሮ ሓይሊ ዋላ ይጉየ ደኣ እምበር ንዶራ ከርክባ ኣይከኣለን። ናብታ ባስ ምስ ተሰቐለት እውን እንከይደንጎየት መንገዲኣ ትጅምር። ዶራ ንሰባት ኣሽሓት ደብዳቤታት ዋላ ትጽሓፍ ንባዕላ ሓንቲ ደብዳቤ ጽሒፋ ኣይትፈልጥን። ኣብታ መኪና ኮፍ ኢላ እውን ብዒንታ ንብዓት እናወረደ ናይ መጀመርያ ደብዳቤኣ ንጆሲ ምጽሓፍ ትጅምር። ጆሲ ወደይ፣ ቻው ከይበልኩኻ ስለ ዝኸድኩ ብጣዕሚ ይቅርታ። ሓቅኻ ኢኻ ኔርካ፣ ኣቦኻ እውን እንከይደንጎየ ክመጽእ እዩ። ኣቦይ ናይ መኪና ሹፌር እዩ ነይሩ። ድሓር ሰከራም ኮይኑ ዋላ ኣመና ይጽላእዮ ደኣ እምበር ኣብ ዓለም ዝፈትዮ ሰብ ንሱ እዩ ነይሩ። ኣብ መጻኢ መኪና ክትሽፍር እንከለኻ እውን ከይትርስዕ ኣነ እየ እታ ናይ መጀመርያ መኪና ክትሽፍር ዝገበርኩኻ ሰብ ኢላ ንጆሲ ደብዳቤ ትጽሕፈሉ። ንዓይ እንድሕር ደኣ ናፊቕካኒ እቲ ብሓደ ዝተለዓልናዮ ፎቶ ርአ። ግን ፈጺምካ ክትእልሸኒ ከይትመጽእ። ትኽክለኛ ገዛኻን ስድራኻን ምስ ኣሕዋትካ እዩ ኢላ ካብ ኣዒንታ ንብዓት እናወረደ ደብዳቤኣ ትዓጺ። ጆሲ ካብቲ ናይ ጸልማት መነባብሮኣ ዘውጽኣ ናይ ንግሆ ብርሃን እዩ ነይሩ። ኣብዚ ጉዕዞ ጆሲ ጥራይ ዘይኮነ ገዝኡ ረኺቡ፣ ዶራ እውን እቲ ተዓጽዩ ነበረ ዝሑልን ደረቕን ልባ እዩ ተኸፊትላ። ዶራን ጆስን ንግሆ ተፋሊጦም ምሸት እዮም ተፈላልዮም። ሕድሕድ ደቂቓ ግን ትርጉም ስለ ዝነበራ ናይ መጠረሻ ዝፋተዩን ዝቀራረቡን ሰባት ኮይኖም። ኣብዚ ፊልሚ ንዶራ ደብዳቤ ንኽትጽሕፈሎም ዝሓትዋ ነበሩ ሰባት ኣካተር ኣይኮኑን። ኣብ ክንድኡ ትኽክለኛ ደብዳቤ ክትጽሓፈሎም ዝደለዩ ሰባት እዮም ነይሮም። እቶም ናይ ቀረጻ ሰራሕተኛታት ንዶራ ቀረጻ ክትጅምር ከዳልይዋ እንከለዉ፣ እቶም ሰባት ናይ ብሓቂ ደብዳቤ ትጽሕፍላ መሲልዎም ንኽትጽሕፈሎም ተኣኪቦም መጺኦምዋ። እቲ ዳይሬክተር እውን እቶም ሰባት ካብ ልቦም ይሓትዋ ከም ዝነበሩ ስለ ዝረአየ ኣብቲ ፊልም ከእትዮ ወሲኑ። ሰባት ንዓመታት ጨኪኖምን ደሪቖምን ዋላ ይጽንሑ ደኣ እምበር ሃንደበት ክቕየሩ ከም ዝኽእሉ እናርኣየና ፊልምና ይውዳእ። ፈቲኹሞ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ ነዚ ቪድዮ ድማ ላይክ ምባል ከምቲ ወትሩ ንቻናልና ሓገዝኩም ኣይፈለየና። ደጊምና ክሳብ ንራኸብ ሰናይ ጻንሒት።